ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 20 ጥቅምቲ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣሜሪካ ፈጣን ሓይልታት ደብዳብ ኣብ ልዕሊ ሰላማዊ ህዝቢ ደው ክብል ጸዊዓ። ኤርትራዊት ስደተኛ ናብ እንግሊዝ ክትሰግር ብጽቕጥቅጥ ሞይታ ናብ ባሕሪ ተደርብያ። ባይደን ንሓማስን ፑቲንን ክዕወቱ ኣየፍቅድን እየ ክብል ተዛሪቡ። ሽልማት ሳክሮቭ ንናጽነት ኣተሓሳስባ ንማህሳ ኣሚኒ ተዓዲሉ። ኣብ ቀይሕ ባሕሪ እትርከብ መርከብ ኲናት ኣሜሪካ ካብ የመን ሚሳይላት ከም ዝተተኮሰላን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኣሜሪካ ፈጣን ሓይልታት ደብዳብ ኣብ ልዕሊ ሰላማዊ ህዝቢ ደው ክብል ጸዊዑ። ብጀነራል ሓምዳን ዳጋሎን ዝምራሕ ፈጣን ሓይልታት ኣብ ደቡብ ዳርፉርን ኦምዱርማንን ደብዳብ ከም ዝሕየል ዝገልጽ ጸብጻባት ኣሜሪካ ኣዝዩ ከም ዘሻቐላ ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ ማቲው ሚለር ገሊጹ። ኣሜሪካ ፈጣን ሓይልታት ኣብ ልዕሊ ሲቪላዊ ከባቢታት ደብዳብ ብህጹጽ ደው ክብልን ንሰላማውያን ሰባት ክከላኸልን ጸዊዓ። ሱዳን ኣብ እዋን ስርዓት በሽር ንኣስታት 20 ዓመታት ኣብ ትሕቲ በይናዊ እገዳ ኣሜሪካ ምንባራ ዝዝከር ኮይኑ፣ እታ ሃገር ብሰንኪ ንከቢድ ቁጠባውን ወታደራውን ፖለቲካውን ብድሆታት ተቓሊዓ እያ። ኣሜሪካ ድሕሪ ምእላይ ስርዓት በሽር እውን እንተኾነት፣ ሲቪላዊ መንግስቲ ክሳብ ዝምስረት ኣብ ልዕሊ ሱዳን ክትክተሎ ዝጸንሐት ፖሊሲታት ከም ዘይትቕይር ትእንፍት። ብተመሳሳሊ ዜና፣ ኣብ ሱዳን ኣብ መንጎ ብርጋዴር ጀነራል ኣልቡርሃን ዝምራሕ ሰራዊት መንግስትን ብጀነራል ሓምዳን ዳገሎ ዝምራሕ ፈጣን ሓይልታትን ኣብ ዝቕጽል ዘሎ ኲናት ቁጽሪ ብጥሜት ዝሞታ ስድራ ቤታት ከም ዝወሰኸ ውድብ ጥዕና ዓለም ሓቢሩ። ውድብ ጥዕና ዓለም ምስ ዩኒሴፍ ብምትሕብባር ኣብ ዘውጽኦ ጸብጻብ መሰረት፣ ምስ ናይ ዝሓለፈ ዓመት ብምንጽጻር ብዕጽፊ ከም ዝወሰኸ ሓቢሩ። ቁጽሪ ናይ ብጥሜት ዝሞቱ ሰባት 9,000 ክበጽሕ እንከሎ፣ ቁጽሪ ኣብ ውሽጢ ሃገር ዝተመዛበሉ ድማ 710,000 ከም ዝበጽሐ ተሓቢሩ ኣሎ። ኣስታት 700,000 ህጻናት ብሕዱር ሕጽረት ምግቢ ይሳቐዩ ከም ዘለዉን ካልኦት 100,000 ህጻናት ድማ ብኻልእ ጸገማት ዝተጋደደ ተመሳሳሊ ኩነታት ዝሳቐዩን ህይወቶም ንምድሓን ህጹጽ ሕክምናዊ ረድኤት ከም ዘድልዮም እቲ ጸብጻብ ብተወሳኺ ሓቢሩ። ኣስታት 42% ካብ ህዝቢ ሱዳን ልዑል ደረጃ ውሕስነት ምግቢ ከም ዘድልዮም፣ ብፍላይ ድማ ነበርቲ ርእሰ ከተማ ዳርፉር፣ ሰሜን ኮርዶፋንን ምዕራብ ኮርዶፋንን ኣብ ዝበኣሰ ኩነታት ከም ዝርከብ ይፍለጥ። ብመሰረት ጸብጻብ ናይ ሎም ዓመት ብዝሒ ህዝቢ ሱዳን ኣስታት 48 ሚልዮን ዝበጽሕ እዩ። ኲናት ሱዳን ደው ንምባል ብፍላይ ካብ ስዑዲ ዓረብ ክግበር ዝጸንሐ ጻዕርታት ውጽኢት ኣይተረኸቦን። ዝነበረ ተስፋታት እውን እናተጸንቀቐ ይመጽእ ኣሎ። ሰራዊት ሱዳን ናብቲ ሕክምና ናብታ ከተማ ከይኣቱ ድሕሪ ምዕጋቱ፣ ሓካይም ብዘይዶብ ኣብ ካርቱም ኣብ ዝርከብ ሆስፒታል ህይወት ኣድሕን መጥባሕቲ ደው ኣቢሉ እዩ። እቲ ግብረ ሰናይ ትካል ትማሊ ሓሙስ ኣብ ዝሃቦ መግለጺ፣ ዝነበሮ መድሃኒትን ንዋትን ከም ዝወደአን እቲ ጉጅለ ድሕሪ ደጊም መጥባሕቲ ክገብር ከም ዘይክእልን ገሊጹ ኣሎ። ሓካይም ብዘይዶብ ኣብ ዘውጽኦ መግለጺ፣ ዕንወትን ቅልውላውን ሱዳን ኣብ ኲናት ተጸሚዶም ዘለዉ ዘይሓላፍነታውያን ጀነራላት ዘኸትል እኳ እንተኾነ፣ ማሕበረሰብ ዓለም ክከላኸሎ ዘይምኽኣሉ ግን ውድቀት ሰብኣውነት ምዃኑ ይገልጽ። ኤርትራዊት ስደተኛ ናብ እንግሊዝ ክትሰግር ብጽቕጥቅጥ ሞይታ ናብ ባሕሪ ተደርብያ። ሓንቲ ጓል 24 ዓመት ዝዕድሚኣ ኤርትራዊት መንእሰይ ኣብ ዝሓለፈ 26 መስከረም ካብ ገማግም ባሕሪ ፈረንሳ ነቒላ ናብ ዓዲ እንግሊዝ ክትሰግር ኣብ ዝፈተነትሉ ሞይታ ከም ዝተረኸበት ዝተገልጸ ኮይኑ፣ እታ መንእሰይ በቲ ኣብታ ጀልባ ዝተፈጥረ ጽቕጥቅጥ ተጨፍሊቓ ምትንፋስ ስኢና ከም ዝሞተት ተፈሊጡ። እታ ጓል 24 ዓመት ኤርትራዊትን ምዃናን ጥራይ ዝተነገረላ መንእሰይ ናብ ዓዲ እንግሊዝ ኣብ ዝስገር ገማግም ባሕሪ ካለይ ፈረንሳ ካብ ጃልባ ወዲቓ ጥሒላ ከም ዝሞተት እዩ ክንገር ጸኒሑ። እታ ጃልባ ካብ ገማግም ባሕሪ ሳንጋተ ፈረንሳ ምስ ተበገሰት፣ እታ መንእሰይ በቶም ኣብታ ንእሽቶ ጃልባ ዝነበሩ 80 ሰባት ዓቢሳ ሕጽረት ምስትንፋስ ኣጋጢምዋ ሃለዋታ ኣቐዲማ ከም ዝሞተትን ካብኡ ናብ ባሕሪ ከም ዝተደርበየትን ግን መርመርቲ ፈረንሳ ኣረጋጊጾም እዮም። እቲ ፍጻመ ብ26 መስከረም ወጋሕታ ከባቢ ሰዓት 5 ዘጋጠመ ኮይኑ፣ እታ ጃልባ ካብ ካለይ ገማግም ፈረንሳ ኣስታት 5 ማይልስ ርሒቑ ኣብ ዝርከብ ስደተኛታት ዘዘውትርዎ ገማግም ባሕሪ ሳንጋተ ዳጋት ምስ ተበገሰት እዩ ኣጋጢሙ። ኣብቲ እዋን ሕክምናዊ መርመራ ገና ይካየድ ኣሎ፣ እንተኾነ ካብታ ጀልባ ድሕሪ ምውዳቓ ብኡ ንብኡ ምማታ ኣየጠራጥርን ዝብል ሰነድ መርመራ ኣመልኪቱ ከም ዝነበረ ይዝከር። ኣብ ርእሲኡ ኣባላት መርመራ ፈረንሳ ኣብታ ተሳፊራትላ ዝነበረት ግን ከኣ ናብ እንግሊዝ ኣትያ ዝተባህለት ጀልባ ካብ ዝነበሩ ሰገርቲ ስደተኛታት ቃል ንምርካብን ንሰበ ስልጣን ስደተኛታት ብሪጣንያ ሓገዝ ሓቲቶም ምንባሮም ተገሊጹ እዩ። እቶም ስደተኛታት ቅድሚ ምብጋሶም ብዝገበርዎ ምድፋእ ማዕበስትን ሕጽረት ምስትንፋስን ኣጋጢምዋ ምስ ሞተትን ጉዕዞ ቅድሚ ምቕጻሎም ሬሳ ናብ ባሕሪ ከም ዝደርበይዎ ከኣ ማዕከናት ዜና ፈረንሳን እንግሊዝን ጸብጺበን። ወሃቢ ቃል ክፍሊ ፍትሒ ፈረንሳ ልዕሊ ዓቐን ደቂ ተባዕትዮ፣ ደቂ ኣንስትዮን ህጻናትን ኣብ ዘሳፈረት ንእሽቶ ጃልባ ዝነበረት መንእሰይ ስደተኛ በቲ ምጽቓጥ ተረጊጻ ሞይታ ብምባል ነቲ ፍጻመ መግለጺ ሂቡ እዩ። ብዝተገበረ መርመራ ሞት እዛ መንእሰይ ብሰንኪ እቲ ሕጽረት ኣየር ዝመጸ ማዕበስቲ ምዃኑ ተገሊጹ እዩ። ሬሳ እታ መንእሰይ ብመጻምድታ ተረኺቡ ናብ ገማግም ባሕሪ ካሌ ከም ዝምለስ ተገይሩ ክብል እቲ ማዕከን ዜና ወሲኹ ሓቢሩ። ምንጭታት ፖሊስ ፈረንሳ ኣቐዲሞም ሓደ ኣብቲ ጉዕዞ ምስኣ ዝነበረ ስደተኛ ንፖሊስ ከም ዝሓበረን መዝገብ ምርመራ ከፊቱ ምጽራዩ ከም ዝጀመረን ገሊጹ ነይሩ። ዘ ቴሌግራፍ ንምንጭታት ፖሊስ ጠቒሱ ኣብ ዘርግሖ ሓበሬታ፣ እቲ መጻምዳ ኣብ ዝሃቦ ቃል፣ እታ ዝሞተት መንእሰይ ተረጊጻ ምስትንፋስ ስኢና ከም ዝሞተት ብምግላጽ፣ ንኸድሕና ኢሉ ናብቲ ባሕሪ ዘሊሉ እኳ እንተኣተወ ኣመና ደንጉየ ይብል ንኣገልግሎት ምርመራ ገበን ፈረንሳ ብዘካየዶ ምርመራ። ዛጊት 16 ኣባላት ዘለዎ ምስ ዘይሕጋዊ ምስግጋር ሰባት ምትእስሳር ዘለዎ ጉጅለ ኣብ ቀይዲ ከም ዝኣተወ ኣፍሊጡ። እዞም ሰባት ማዕረ ክንደይ ጨካናት ምዃኖም ዘርኢ እዩ። እቲ መጻምድታ ከረድኦም እኳ እንተለመነ ፍጹም ኣይዓጠጦምን ብምባል እቲ ካብ ፖሊስ ዝተረኸበ ሓበሬታ የመላኽት። ኣብቲ ዓንኬል ዘይሕጋዊ ምስግጋር ንዝተፈጸመ ገበን ንምጽራይ ዝተጀመረ መስርሕ መርመራ ብክኢላታት መርመርቲ ብዝቖመ ፍሉይ ጉጅለ ዝካየድ ዘሎ ኮይኑ፣ መርመርቲ ካብ ዒራቕ፣ ሊብያ፣ ቱኒዝያ፣ ሱርያን ንዝመጹ 15 ሰባት ክሲ ኣቕሪቡሎም ኣሎ። እዚኣቶም ገበነኛታት ኮይኖም እንተተረኺቦም ብውሕዱ 10 ዓመት ማእሰርቲ ይጽበዮም ኣሎ። ብሪጣንያ ብዘይሕጋዊ መንገዲ መሬታ ዝረግጹ ስደተኛታት ዑቕባ ከይሓቱ ዝኽልክል ተሪር ሕጊ እኳ እንተለዋ፣ መንግስቲ እንግሊዝ ነተን ጀላቡ ደው ንምባል ይቃለስ ኣሎ። እቲ ቁጽሪ ግን በብወርሑ እናወሰኸ እዩ ዝኸይድ ዘሎ። ኣብዚ ዓመት ክሳብ ሕጂ ልዕሊ 26,000 ስደተኛታት ብንኣሽቱ ጀላቡ ንመትረብ እንግሊዝ ከም ዝሰገሩ ሓድሽ ኣሃዝ እዚ ሰሙን የመልክት። ብሶኒ 185 ደቂ ተባዕትዮ፣ ደቂ ኣንስትዮን ገለ ህጻናትን ዝጸዓና ሽዱሽተ ጀላቡ ብሓይልታት ሓለዋ ዶብ ተታሒዘን እየን። ባይደን ሓማስን ፑቲንን ክዕወቱ ኣየፍቅድን ክብል ተዛሪቡ። ፕሬዚደንት ኣሜሪካ ጆ ባይደን ካብቲ ኦቫል ኦፊስ ዝበሃል ቤት ጽሕፈቱ ብቐጥታ ኣብ ዘመሓላለፎ መልእኽቲ፣ ፑቲን ይኹን ሓማስ ክዕወቱ ከም ዘይፍቅድ ተዛሪቡ። እቲ ዘረብኡ ኣብ መንጎ ዩክሬንን እስራኤልን ምምስሳል ከም ዘሎ ንምርኣይ ክፍትን እንከሎ፣ ባይቶ ኣሜሪካ ስጉምቲ ብምውሳድ ንክልቲኤን ሃገራት ናይ ሓገዝ መደባት ከጽድቕ ጸዊዑ። ሓማስን ፑቲንን ዝተፈላለዩ ስግኣት እዮም፣ እንተኾነ ንክልቲኦም ዘመሳስሎም ነገር ኣብ ጎረባብቶም ንዘሎ ዲሞክራሲ ክድምስሱ ምድላዮም እዩ። ፑቲን ኣብ ዩክሬን ስልጣን ንምቁጽጻር ዘለዎ ሸውሃት ደው እንተዘየቢልናዮ ኣብ ዩክሬን ኣይክገታእን ኢሉ። ሓማስ ርኡይ ክፍኣት ናብ ዓለም ፈንዩ ከም ዘሎ ብምግላጽ፣ ኪንዮ ድሕነት እቶም ጅሆ ተታሒዞም ዘለዉ ኣሜሪካውያን ምርግጋጽ ካልእ ቀዳምነት የብለይን ኢሉ። ንሱ ወሲኹ፣ እስራኤልን ዩክሬንን ከም ዝዕወታ ምግባር ንሃገራዊ ረብሓ ኣሜሪካ ወሳኒ ምዃኑ ተዛሪቡ። ባይደን ብልክዕ ክንደይ ዝኣክል ተወሳኺ ገንዘብ ይሓትት ከም ዘሎ እኳ እንተዘይተነጸረ፣ ክሳብ 100 ቢልዮን ዶላር ዝበጽሕ ምዃኑ ይግለጽ። ግብረ ሽበራውን ውልቀ መለኽትን ዋጋ ክኸፍሉ ይግባእ ዝበለ እቲ ፕሬዚደንት፣ ኣሜሪካውያን ንምንታይ ንእስራኤልን ዩክሬንን ብቢልዮናት ዝግመት ሓገዝ ክገብሩ ከም ዝደሊ ሞጊቱ። ኣባላት ሰልፊ ሪፖብሊካን ንርእይቶ ፕሬዚደንት ባይደን ምላሽ ይህቡ ኣለዉ። እቲ ንዩክሬን ተወሳኺ ሓገዝ ከይወሃብ ዝጉስጉስ ሴኔተር ኦሆዮ ጄዲ ቫንስ ነቲ መግለጺ ብትሪ ክቃወም እንከሎ ኣጸያፊ ክብል ገሊጽዎ። ንሱ ኣብ ኤክስ ትዊተር ነበር ኣብ ዝሃቦ ምላሽ፣ ኣብ እስራኤል ዝሞቱ ህጻናት ተጠቂሙ ነቲ ሓደገኛ ናይ ዩክሬን ፖሊሲኡ ንተወላወልቲ ኣሜሪካውያን ክሸይጥ ይፍትን ኣሎ ክብል ገሊጹ። ተመሳሰልቲ ሃገራት ኣይኮናን፣ ተመሳሳሊ ጸገማት ኣይኮኑን፣ ንፖለቲካዊ ሸፈነ ንእስራኤል ክትጥቀም ምፍታን ቅር ዘብል እዩ ኢሉ። ሴኔተር ቴነሲ ማርሻ ብላክበርን ንሓገዝ እስራኤልን ንሓገዝ ዩክሬንን ከተኣሳስሮ ኣይግባእን ክትብል እንከላ፣ ሴኔተር ኣርካንሳስ ቶም ኮተን ባይደን ኣብ ኢራን ዘይምስማዕ ዘይምትኳሩ ከም ዘደንጽዎ ገሊጹ። ባይደን ወከልቲ ኢራን ኣብ ልዕሊ ኣሜሪካውያን መጥቃዕቲ ምስ ፈጸሙ፣ ኢራን ኣብ ልዕሊ ኣሜሪካ ቀጥታዊ መጥቃዕቲ ከም ዝፈጸመት ምዃኑ፣ ገዚፍ መልሰ መጥቃዕቲ ከም ዝስዕብን ብቕልጡፍ ንኢራን ከጠንቅቕ ኣለዎ ክብል ለጢፉ። ሽልማት ሳክሮቭ ንናጽነት ኣተሓሳስባ ብዝብል ንማህሳ ኣሚኒ ተዓዲሉ። ሕብረት ኤውሮጳ ዓመታዊ ሽልማት ሳክሮቭ ንናጽነት ኣተሓሳስባ ነታ ዝሓለፈት ዓመት ኣብ ትሕቲ ቀይዲ ፖሊስ ዝሞተት ኢራናዊት ጓል ኣንስተይቲ ማሳ ኣሚንን ኣብ ኢራን ንዝነበረ ምንቅስቓስ ጓል ኣንስተይቲ ህይወት ናጽነት ከም ዝሸለመ ትማሊ ሓሙስ ኣፍሊጡ። ብ16 መስከረም ኣብ ኢራን ጂና ማህሳ ኣሚኒ ካብ ትቕተል ሓደ ዓመት ኣኽቢርና። ሕብረት ኤውሮጳ ምስቶም ኣብ ኢራን ንማዕርነት፣ ክብርን ናጽነት ዝቃለሱ ተባዓት ብኹርዓት ደው ይብል ክትብል ፕሬዚደንት ፓርላማ ሕብረት ኤውሮጳ ሮበርታ ሜትሶላ ኣብ ዝሃበቶ መግለጺ ሓቢራ። ኣብ ምዕራባዊት ግዝኣት ኢራን ኩርዲስታን ዝተወልደት ጓል 22 ዓመት ኣሚኒ ነታ ግዴታዊ ኣከዳድና እስላማዊት ሪፖብሊክ ብምጥሓስ ድሕሪ ምእሳራ ኣብ ዝሓለፈ ዓመት መስከረም ኣብ ትሕቲ ቀይዲ ፖሊስ ከላ እያ ሞይታ። ስድራ ኣሚኒ ኣብ ርእሳ ኣካላታን ብዝተፈጸመ ጽፍዒት ከም ዝተቐተለት ክገልጹ እንከለዉ፣ ፖሊስ ግን ብሰንኪ ዝጸንሓ ጥዕናዊ ጸገማት ከም ዝሞተት ገሊጾም እዮም። ድሕሪ ሞት ማሕሳ ኣሚኒ ኣብ ኢራን ንኣዋርሕ ዝቐጸለ ተቓውሞታት ኣስዒቡ እዩ። እዚ ድማ ናብ ገለ ካብቲ ድሕሪ 1979 እስላማዊ ሰውራ ዝነበረ ዝኸፍአ ፖለቲካዊ ዕግርግር ተሰጋጊሩ። ኣብ ትሕቲ ጓል ኣንስተይቲ ህይወት ናጽነት ዝብል ጭርሖታት ዜጋታት ኢራን ደቂ ኣንስትዮ ጸጉረን ክሽፍናን ሓጂብ ክኽደናን ዝግድድ ሕግታት ተቓውሞኦም ከስምዑ ጸኒሖም እዮም። ኣብ ቀይሕ ባሕሪ እትርከብ መርከብ ኲናት ኣሜሪካ ካብ የመን ሚሳይላት ተተኲስላ። ሓንቲ መርከብ ውግእ ሓይሊ ባሕሪ ኣሜሪካ ትማሊ ሓሙስ ኣብ የመን ብኢራን ዝድገፉ ሑቲ ዝተተኮሰ ሰለስተ ሚሳይላት ከም ዘብርዓነቶምን ብምግላጽ ናብ ሰሜን ገጾም ማለት ናብ እስራኤል ዝዓለመ ከም ዝነበረ ፔንታጎን ገሊጹ። ሰበ ስልጣን ኣሜሪካ ከም ዝበልዎ፣ ዩኤስኤ ካርኒ ዝተባህለት ናይ ሓይሊ ባሕሪ ኣዕናዊት መርከብ ኣብ ቀይሕ ባሕሪ ብምንባራ ነቶም ሰለስተ ሚሳይላት ከም ዝዓገተቶም ገሊጹ። ጸሓፊ ፕረስ ፔንታጎን ጀነራል ፓት ራይደር ንጋዜጠኛታት ኣብ ዝሃቦ መግለጺ፣ ሰለስተ ናይ መሬት መጥቃዕቲ ክሩዝ ሚሳይላትን ሰብ ኣልቦ ነፈርትን ብሓይልታት ሑቲ ካብ የመን ከም ዝተወንጨፋ ሓቢሮም። በቲ ናይ ኣሜሪካ መርከብ ብጸረ ሚሳይል ከም ዝተሃረሙ እውን ገሊጹ እዩ። ራይደር ኣብ ፔንታጎን ኣብ ዝሃቦ መግለጺ፣ እዞም ሚሳይላትን ሰብ ኣልቦ ነፈርትን እንታይ ዕላማ ይገብሩ ከም ዝነበሩ ርግጸኛታት ኮይንና ክንዛረብ ኣይንኽእልን ኢና። እንተኾነ ግን ካብ የመን ናብ ሰሜን ገጾም ብቀይሕ ባሕሪ እናተወንጨፉ እዮም ነይሮም ብምባል፣ እዚ ድማ ንእስራኤል ዕላማታት ከም ዝገበሩ ገሊጹ። ራይደር ብተወሳኺ እቶም ሚሳይላት ዝተተኮስሉ ምኽንያት ብመሰረት ናይ በረራ ፕሮፋይሎም ክህሉ ዝኽእል ሓደጋ እዩ ብምባል፣ ኣሜሪካ ኣብዚ ኣገዳሲ ዞባ ንመሻርኽትናን ረብሓታትናን ንምሕላው ዘድሊ ኩሉ ክንገብር ድሉት ምዃና ገሊጹ። ኣሜሪካ ገና እቲ ዕላማ እንታይ ምዃኑ ትግምግም ከም ዘላ ሓቢሩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።